سلام حوات الحنس الأفريقية لما أنتي بمخنيات domestic violence awareness ويكا من كحنا زبيتها عمت ويكا متقعتي وشت إجازة حد صار فيديو خجبره بحسب كنا نمهار أوكي and please share قبر وزي نخلنا نتأكم سلزخانة doesn't matter menu نخلنا نتأكميو you know كلنا حوات لو أنا حوات لو أنا كلنا مالتي دكنا لو أنا سلازم نخلنا نخلو community نمحبراوي تعشم الزي تأكمي مالتي so please share قبروا حد صار تعشم خجبره حد صار فيديو خجبره مالتي okay so لما أنت كم زبالكوا stop domestic violence ኣብ ገዛ መጥቃዕቲ እንተልዩ እንታይ ክገብር ኣለኒ ድሕሪልና ነዚ ኸብል ማለት እዩ ኣብ ገዛኺ ዝነብር ሰብ ኣብ ልዕሊኺ ወይ ኣብ ልዕሊ ደቅኺ ዝኾነ መድጓእቲ እንተብፂሑ ሓገዝ ካልኦት ምሕታት ይግባእ ቁፅሪ 1 ንተኣምንዮም ሰባት ማለት መሓዛኺ ጎረቤት ኣባል ስድራ ቤት ወይ ድማ መማኸሪ ስራሕ ተዛረበ ቁፅሪ 2 ንግልፂ ሓደጋ እንድሕር ተቃልዕኪ ብ911 ወይ ከዓኒ 911 ኣብ ኣሜሪካ ትደውሊ ፖሊስ ናብ ገዛኺ መፅኦም ንዓኽን ደቅኽን ካብ ሓደጋ ክናግፉኹ እዮም ቋንቋ እንግሊዝ እንድሕር ዘይትመልክኹን ከዓ መስመር ሃገራዊ መጥቃዕቲ ውሽጢ ገዛ ተጠቂምኪ ደውሊ እቲ ቁፅሪ ከዓ 1800 799 እዩ እቲ ስልኪ ናይ ነፃ ኣገልግሎት እዩ ብነፃ እዩ ዝድወል እቲ ቋንቋ ትዛረብዮ እንድሕር ነጊርክዮ ነቲ ኦፕሬተር ናብ ተርጓማይ ከሰጋግረኪ እዩ እቲ ተርጓማይ እውን እንታይ ክትገብሪ ከም ዘለኪ ኣበይ ከድኪ ሓገዝ ክትሓቲ ከም ዘለኪ ክሕብረኪ እዩ ናብ መስመር ሃገራዊ መጥቃዕቲ ውሽጢ ገዛ ዝግበር ፃውዒት ስልኪ እቲ ምስጢራውነቱ ወይ confidentiality ዝተሓለወ እዩ confidentiality እዩ ዋላ ሽምክ ክትነግር ከማን ኣድለይክን እዩ ካልእ እቲ ዝወርደኪ ዘሎ ጥራሕ ምንጋር ካብኡ ተተርጓማይ ከም ዝበልክዎ እቲ ዘድልየክን ንመን ከም ትሓቲ ኣበይ ከይድኪ ከም ትሓቲ ክሕብረኪ እዩ መጥቃዕቲ ውሽጢ ገዛ ማለት እንታይ ማለት እዩ እንድሕር ኢልና መብዛሕትኡ እዋን መግሃስቲ ተባሂሉ ዝፅዋዕ ማለት እዩ መግሃስቲ ዘጋጥም ሓደ ሰብ ንኻልእ ሰብ ክጎድእ ወይ ድማ ከፈራርሕ ብምሕሳብ ዝኾነ ስጉምቲ ምስ ወሰደ እዩ መግሃስቲ ንኻልእ ሰብ ምግዳእ ማለት ኣካላዊ ምግዳእ ስምዒታዊ ምግዳእ ወይ ድማ ሕማቕ ስምዒት ንኽስምዓ ዝግበር ወይ ከዓ ዘይትደልዮ ተግባራት ንኽትፍፅም ምግባር እዩ መግሃስቲ ንሓንቲ ጓል ኣንስተይቲ ፈላጥ ወይ ድማ ብርትዕቲ ከም ዘይኮነት ንኽስምዓ ምግባር ወይ ድማ ብዛዕባ ሂወታ ምውሳን ዘይትኽእል ኮይና ንኽስምዓ ምግባር እዩ መግሃስቲ ዝበፅሖም መን እዩ እንድሕር ኢልና ዝኾነ ሰብ ማለት ህፃን መንእሰይ ዓበይትን ሰብኣይ ሰበይቲ መግሃስቲ ክበፅሖም ይኽእል እዩ መግሃስቲ ኣብ ዘጋጥሙ ስድራ ቤት ደቂ ኣንስትዮ ህፃውንቲ ዓበይትን ዝያዳ እዮም ዝህሰዩ ወይ ድማ ዝጉድኡ ህፃውንቲ እንድሕር ርኢና ኣብ ውሽጢ ገዝኦም መጥቃዕቲ እንድሕር ዝርእዩ ኮይኖም ፍርሕን ሓዘንን ይስምዖም መብዛሕትኡ ግዜ መንቀሊ ናይቲ ጎንፂ ናቶም ባህሪ ከም ዝኾነ እዮም ዝኣምንዎ ጎንፂ ኣብ ዝበዝሖ ገዛ ዝዓብዩ ህፃናት ከዓ ሕና ይስምዖምን እዩ ከምኡ እውን ኣብ ገዛውቶም ወይ ስድሮኦም ጎንፂ መጥቃዕቲ ዝርእዩ ህፃውንቲ ኣብ ቤት ትምህርቲ እውን
ጭንቀት ከም ጭኑቃት ኮይኖም ይረኣዩ ዕፀን ካልእን ምጥቃም ምጅማሩን ይጅምር ማለት እዩ በዓላቶምን ነውፀኛታት ክኾኑ ትሪኦም እዚ ስለንመሃር ማለት እዩ መግሃስቲ ዶ በፂሕኪ ይፈልጥ ኣብ ገዛኺ ዝነብር ሰብ ንዞም ዝስዕቡ ተግባራት ኣብ ልዕልኻ ዝፍፅም እንድሕር ኮይኑ መግሃስቲ በፅሓክሎ ማለት እዩ ዝደፍኣኪ ዝፀፍዓኪ ወይ ዝሃርመኪ ዘናሽወኪ ዝፍክረልኪ ዝቁርጥጠኪ ዝደፍኣኪ ንኽቕትለኪ ወይ ድማ ክጎድኣኪ ዘፈራርሓኪ እንተኾይኑ ንደቅኺ ክጨወመ ኢሉ እንድሕር ዘፈራርሓኪ ኮይኑ ኩሉ ግዜ ዘናሽወኪ ዘዋርደኪ ኣብ ቅድሚ ሰብ ድዩ ዋላ ድሕሪ ሰብ ንስድራኽን ኣዕሩኽትኽን ንኸይትዛረብዮም ወይ ንኸይትርእዮም ዝገብረኪ እንድሕር ኮይኑ ከምኡ እውን ዘይደለኽዮ ፆታዊ ርክብ ንኽትፍፅሚ ዘገድደኪ እንድሕር ኮይኑ ሰሪሕኪ ገንዘብ ንኽትረኽቢ ዘየፍቅደልኪ እንተኾይኑ ቋንቋ ናይቲ ዘለኽዮ ዓዲ ንኽትመሃሪ ዘየፍቅደልኪ እንድሕር ኮይኑ ወይ ድማ መኪና ምዝዋር ክትመሃሪ ዘየፍቅደልኪ እንድሕር ኮይኑ ኣብ ዓድኺ ወይ ናብ ዓድኺ ክመልሰኪ ኢሉ እንድሕር ዘፈራርሓኪ ኮይኑ ከምኡ እውን ናይ ዝተሰደድክሉ ሰነድ ማለት ፓስፖርት ድዩ ዋላ ወረቓቕቲ ዘሕድገኪ ዝሓብኦ እንድሕር ኮይኑ መግሃስቲ በፂሕክሎ ማለት እዩ መግሃስቲ ገበን እዩ መጥቃዕቲ ውሽጢ ገዛ ዝሕባእ ኣይኮነን ኣብ ልዕሊ ኣባል ስድራ ኣካላዊ ወይ ድማ ፆታዊ መጥቃዕቲ ምፍፃም ብሕጊ ኣሜሪካ ድዩ ዋላ ብሕጊ ዘለኹም ዓድታት ገበን እዩ ምጥሓስ ናይቲ ሕግታት እዩ ማለት እዩ እዚ ኸ ክንፈልጦ ብጣዕሚ ኣገዳሲ እዩ ፖሊስን ኣብያተ ፍርድን ንግዳይ ወይ ነቶም ግዳያት መጥቃዕቲ ውሽጢ ገዛ ሓለዋ ይገብረሎም ህፃውንቲ ደቂ ኣንስትዮ ዓበይትን ድማ ፍሉይ ሓለዋ ይግበረሎም ማለት እዩ ኣብ ውሽጢ ገዛ ጎንፂ ዝፈጥር ሰብ ኣብ ትሕቲ ቀይዲ ክውዕል ይኽእል እዩ ናትኪ ጌጋ ከም ዘይኮነ ክትፈልጥዮ ይግባኣኪ ለባም ሰበይቲ ወይ ድማ ጥዒቲ ሰበይቲ ስለ ዘይኮንኪ ማለት ኣይኮነን መግሃስቲ በፂሕኪ ዘሎ እቲ ዝግህዝ ሰብ ሂወትክን ወይ ሂወትክ ምቁፅፃር ድሌት ስለ ዘለዎ ማለት እዩ It's about control, power and control. Power and control. ካልእ ነገር የብሉን በይንኺ ከም ዘይኮንኪ ክትፈልጥዮ ይግባኣኪ በይንኺ ኣይኮንክን ኣባል ስድራኺ ወይ ዝኾነ ሰብ መግሃስቲ እንድሕር ኣብፅሕርኪ በይንኺ ከም ዘይኮንኪ ክትፈልጥዮ ይግባኣኪ ዝኾነ መግሃስቲ ዝበፅሖ ሰብ ወይ ዝኾነ መግሃስቲ ዝበፅሖ ሰባት እንድሕር ትፈልጥ ኮንኪ ሓገዝ ከም ዘሎ ክንሕብር ይግባእ መጀመርያ ህፁፅ ሓገዝ ፖሊስን ኣምቡላንስን ንኽረክብ ሰብ ብ911 ናይ ኣሜሪካ ወይ 911 ኢመርጀንሲ ምድዋል ይከኣል መዕቆቢ መጥቃዕቲ ውሽጢ ገዛ ንደቂ ኣንስትዮን ንህፃናትን ድሕነቱ ዝተሓለወ ናፃ መንበሪ ኣሎ ትእዛዝ ግዝያዊ ሓለዋ ዳኛ ቤት ፍርዲ ስድራ ድማ ነቲ መጥቃዕቲ ዝፍፅም ሰብ ካብ ገዝኡ ክወፅእ ካብ ስድርኡ ንኽርሕቕ ክእዘዝ ይኽእል ማለት እዩ ሕጋዊ ሓገዝ ትሑት መነባብሮ ወይ ድማ ትሑት ኣታዊ ዘለዎ ግዳያት መጥቃዕቲ ናፃ ኣገልግሎት ወይ ግልጋሎት ሕጊ ክረክብ ይኽእል እዩ እዚ ኩሉ ክንፈልጦ ዘለና
ምሕብሓብ ሓገዝ ህፃውንቲ ወይ ድማ ኣብ ፍትሕ ሓዳር ሓጋዝ ምኽሪ ዝህብ እዩ። እዚ ከዓ ናይ ናፃ ወይ ቁሩብ ገንዘብ ኣቢልካ ማለት እዩ ኣሎ። ከምቲ ዝበልናዮ ዝኾነ መግሃስቲ ኣብ ውሽጢ ገዛ እንድሕር ዝወርድ ኣሎ ዋላ ብደገ ናትኪ ጌጋ ከም ዘይኮነ ክትኣምንዮ ይግባእ። በይንኸ ከም ዘይኮንክ እውን ክትፈልጥዮ ይግባኣኪ። ሓገዝ ከም ዘሎ እውን ናይ ናፃ ሓገዝ ከም ዘሎ ሸልተር ድዩ ናይ መንበሪ ካልእ እውን ናይ ሕጊ ሓገዝ ከም ዘሎ ክትፈልጥዮ ይግባኣኪ። እዚ ንኮሚኒቲና ዝሕግዝ ወይ ክሕግዝ እዩ ኢለ ዘቕረቦ ዘለኹ ሓፃር ቪድዮ ፕሊዝ ሼር ንግበራ። ማለት እዚ መዛረቢ ክኾነና መበገሲ ነቲ ዘረባ ክኾነና ከምቲ ዝበልክዎ ቅድሚ 2 ዓመት ብኢንግሊሽ ገይረየ ነይረ ዓመ እውን ንእሽተይ ብትግርኛ ገይረ ነይረ እዚኣ ግን ሓፃር ማለት እያ ፕሊዝ ሼር ንግበራ ጅስት መዛረቢ ክኾነና ፕሊዝ ኩልና ክንዛረበሉ ኣለና let's not wait ኣይንፀበ ክሳብ ገለ ነገር ዝኸውን ብዛዕባ እዚ ኣብቲ ሕብረተሰብ ኣብቲ ኮሚኒቲ ናትና ክንዛረብ ኣለና ስጋዕ ዝኾነ ነገር ዝወርደና ዘይኮንና ንፀንሕ prevention ምክልኻል ክንፈልጥ ኣለና እዚ ከይወረደ ከሎ እቲ ምልክታት እንድሕር ፈሊጥናዮ ሓገዝ ከም ደሎ እንድሕር ፈሊጥናዮ ኩሉ ማለት እዩ ነታ ዝተገሃሰት ጥራሕ ዘይኮነ ነቲ ገሃሲ እውን ሓገዝ ከም ደሎ እንድሕር ፈሊጥና ብዙሕ ክንብል ምኽእልና ማለት እዩ ንኩልና ንጠቕመና እዩ ማለት እዩ ስለዚ ከምዚ ኢለ ዝገብሮ ዘለኹ ማለት እዩ ሳልሳይ ዓመት ማለት እዩ ንገብረ ዘለና ፕሊዝ ሼር ግበርዎ ተሓባበሩን ይብኡ ማለት እዩ ንኩልና ስለ ዝጠቅም alright thank you